ሰላም በዚህ ቪዲዮ ሪጅስቲንግ ሮቱስ ዝብል ሓሪፍ ፊልም ሒዘልኩም መፅእ ኣለኹ። እቲ ፊልሚ ከም ትፈትውዎ ኣይጠራጠርን። ላይክ ሰብስክራይብ ምግባር ምስሉ ንኽትሪኡ ይሓትት። ናይ ጀኒቪ ወለዲ ካብ ዝሞቱ 3 ዓመታት ሓሊፍዎም ኣሎ። ንእሽተይ ሓዋ ሮዋንና ሜርን እትንከባኸብ ቁርፀኛ ናይ ስፖርት እንቅስቃሴ መምህር እንትኸውን ዝገጥምዋ ብዙሓት ፈተናታት ዋላ እንተሃለዉ ንሓዋና ንሓፍታ ክትብል ጠንኪራ ትሰርሕ። ጎበዝ ናይ ቤዝቤል ተፃዋቲ ዝኾነ ትሬንት ፎኩስ ናይ ጡንቻ ጉድኣት ስለ ዘጋጥሞ ካብ ሜዳ ወፃኢ እንትኸውን ነገር ግን ዋላ ኣብ ዕረፍቲ እንዳሃለወ ምስ ኣዕሩኽቱ ለይቲ መስተ ብምስታይና ምስ ደቂ ኣንስትዮ ብምዝንናይ እዩ ግዚኡ ዘሕልፎ። ኣሰልጣኒኡ ሮስ እውን ብናይ ትሬንት ካብ ልክዕ ዝሓለፈ ባህሪ ተናዲዱ ባዕሉ ተዘየስተኻኺሉ እቲ ኩንትራት ክስረዝ ከም ዝኽእል ኣጠንቂቑ ይነግሮ። ትሬንት ድማ ናይ ሮስ ምኽሪ ተቐቢሉ ዶክተሩ ዝኣዘዘሉ ናይ ኣካል እንቅስቃሴ ሕክምና ንምግባር ተስማዕምዐ። ትሬንት ቃሉ ብምሕላው ንጎ ላብ ናይ ጀኒቪ ክፍሊ ኸደ። ጀኒቪ ንባዕላ ብምፍላጥ ንእሽተይ ሓዋ ሮዋን ኣድናቂኡ ከም ዝኾነ ትነግሮ። እንቅስቃሴ ቅድሚ ምጅማሮም ትሬንት ኣብ ፀዋታ ዝነበሮ ባህርያት ምዝራብ ጀመረ። ትምህርቲ ምስ ተወድአ ትሬንት በቲ ስፖርት ከም ዝተደሰተ ብምዝራብ ኣብ ናይ ጀኒቪ ትምህርቲ ቤት ንኽምዝገብ ቆፀሮ ሓዙ። ንሱ እንትወፅእ ናይ ጀኒቪ ረዳት ዝኾነት ሉና ድማ ትሬንት ከም ዝፈተወቶ ምስ ነገረታ ጀኒቪ ግን እንትትስሕቕ ንሪኣ። ትሬንት በቲ ትምህርቲ ደስተኛ ከም ዝኾነ ንሮስ ይነግሮ። ነገር ግን ሮስ ቀልጢፉ ካብ ልክዕ ዝሓለፈ ድሌት ብኸመይ ፈትይዎ ኢሉ ይሓስቡ እሞ ሮስ ምስ መምህርካ ዝኾነ ነገር ከይትጀምር ብምባል ይዛረቦ። ነገር ግን ትሬንት ካሊእ እቅድ ከም ዘለዎ ግልፂ እዩ። ድሓር ብተመሳሳሊ ህንፃ ዘሎ ዳቦ ቤት ውሽጢ ትሬንት ዳራ ዝተባለት ናይ ሜዲቴሽን መምህር ዝኾነት ቆልዓ ጣፋጭ ነገር ኣዝይዙ ብብዙሓት ደቂ ኣንስትዮ ሰላምታ እናተዋህቦ ንርኢ። ዳራ ድማ ብናይ ትሬንት መልክዕ ተማሪኻ ፍሽኽ እናበለት ትእዛዙ ተማልአሉ። ንጎ ናይ ትሬንት እንቅስቃሴ ተጀመረ። ትሬንት ሸሚዙ እንተውፅእ ጀኒቪ ብቆላፆም ናብ ደሮት ተማሪኻ ትጥምጦ። ሓሳብ ዋላ እንተተኸፋፈለ ነገር ግን እቲ ትምህርቲ እንደምንም ይውዳእ። ትሬንት ድማ ፅቡቕ ናይ ኣካል እንቅስቃሴ ይረክብ። ነገር ግን ጀኒቪ ሓደ እንቅስቃሴ እናሓገዘቶ እናሃለወት ኣብ ክልቲኦም ዝኾነ ስምዒት ይረአ። ቀፂላ ጀኒቪ ናይ ጎረቤታ ኣንበር ፀጉሪ እናሰርሐት እናሃለወት ምስ ትሬንት ትኸውን ከላ ንባዕላ ብፍቕሪ ዝወደቐት ናይ 10ይ ክፍሊ ተምሃሪት ገይራ ከም ትሓስብ ነገረታ። ነገር ግን ትሬንት ተምሃሪኣ ከም ዝኾነና ስምዒታዊ መልሲ ከም ዘይትህብ ድማ ትነግራ። ኣምበር ድማ ምስ ናይ መጀመርያ ኣፍቃሪኣ ካብ ትፈላለእ 3 ዓመት ከም ዝገበረት ኣስታዊሳ ድሌት እንተሃልይዋ ርክብ ንኽትገብር ዋላ እንተነገረታ እንታይ ይስምዓኒ ከም ዘሎ እርግፀኛ ኣይኮንኩን እናበለትና ተዛረበትና ኣለወት። ንእሽተይ ሓዋ ሮዋን ይመፅእ እሞ ኣድናቂኡ ከም ዝኾነና ክላለዮ ከም ዝደሊ ነግራ። ጀኒቪ ድማ ትስማዕምዕ። ኣብ ዝቕፅል ናይ ትምህርቲ ክፍለ ግዜ ቡና ክትጋብዞ ከም ትደሊ ትነግሮ። ንሱ ድማ ንዓኣ ብዝገርም መልክዑ ይስዕማ። በዚ ዝተደናገፀት ጀኒቪ ንኻልእ ነገር እንተይኮነስ ንእሽተይ ሓዋ ሮዋን ክላለዮ ከም ዝደሊ ትነግሮ። ትሬንት ዋላ እንተተናደደ ሙሸት ሓቢሮም ንኽወፁ ድማ ይነግራ። ጀኒቪ ዓሚላ ብምዃኑ ንእሽተይ ዋላ እንተኸበዳ ብመጨረሻ ግን ቆፀሮ ንምስትኽኻል ከም ትምኩር ብምዝራብ ቅርብ ኢላ ድማ ትስዕሞ። ጀኒቪ ብናይ ትሬንት ጉዳይ ምውሳን ስለ ዘይካለት ስምዒታ ንኻሊእ መምህር ክርስቲያል ትነግራ። ንሳ ድማ ዓባይ ሰብ ኢኺ ስምዒትኺ ክትቕፅሉ እዩ ዘለክ በለታ። ጀኒቪ ብናይ ትሬንት ፍቕሪ ምውዳቓ ተናጊራ። ነገር ግን ንሱ ስቕ ኢሉ ተፃዊቱ ክሓድገኒ ብምባል ተዛረበታ። ክርስቲያል ድማ ስምዒታ ብምኽታል ድሌታ ከይትስእን ብምዝራብ ተረጋግዓ። ንፅባሓይቱ ንጉሆ ድማ ጀኒቪ ሮዋን ምስ ትሬንት ተላልዮ። ሮዋን ድማ ብምልላይና ደስተኛ እየ ኣብ ትምህርቲ ቤት ቤዝቦል ይፃወት ከም ዝነበረ ይዛረብ እሞ ነገር ግን ክቕፅለሉ ከም ዘይኽእል ድማ ይዛረብ። ጀኒቪ ንሱ ሕልምኻ እዩ ኣይተቋርፆን ብምባል ትዛረቦ። ነገር ግን ሮዋን ብገንዘብ ምኽንያት ክቋርፆ ከም ዘለዎ ድማ ይዛረብ። ጀኒቪ ድማ ብምግራም ምስ ኣሰልጣኒኡ ክትራኸብ ከም ትደልና ቆፀሮ ክሕዘላ ትገብር። ትሬንት ድማ ተስፋ ክቆርፅ ከም ዘይብሉ እየተባብዖ። ጀኒቪ ወለዳ ቅድሚ 3 ዓመት ከም ዝሞቱና ሓዋን ሓፍታ ንሳ ከም ተዕብዮም ንትሬንት ብምዝራብ ሮዋን ንዓይ ክብል ሕልሙ ክገድፎ የብሉን ብምባል ትዛረቦ። ፅባሒቱ ጀኒቪ ናይ ኣካል እንቅስቃሴ እናሰርሐት እናሃለወት ትሬንት ይመፅእ እሞ ናብ ስምዒት ይኣትዉ። ናይ ስምዒት ግዚኦም ምስ ሕለፉ ጀኒቪ ኣብ ውሽጣ ዝነበረ ሕቡእ ስምዒት ከም ዝቐስቀሰላ ትነግሮ። ንሱ ድማ እቲ ዕድል ተጠቒሙ ሓቢሮም ንኽሓድሩ ይነግራ። ጀኒቪ እምብለይ ብምባል ኣነ ከም ካልኦት ደቂ ኣንስትዮ ኣይኮንኩን ብምባል ትዛረቦ። ትሬንት ድማ ይቅርታ ብምሕታት ሙሸት ድራር ሓቢሮም ንኽበልዑ ይነግራ። ንፅባሓይቱ ኣብ ቆፀራ ሰዓቶም ጀኒቪ ንኽትምረቕ 3 ወርሒ ምስ ተረፋ ወለዳ ብዘጋጠሞም ሓደጋ ከም ዝሞቱና ትምህርታ ኣቋሪፃ ሓዋና ሓፍታ ክትዕቢ ከም ዝወሰነት ትነግሮ።
ትሪንት ድማ ወለዱ ጻዕራማት ሰራሕተኛ ከም ዝነበሩና ብወጣትነት ዕድሜው ሓንቲ ናይ ቤዝበል ጸወታ ከይተሓልፎ ይነግርዎ ከም ዝነበሩ ብምዝራብ ናይ ባዕሉ ታሪኽ ይነግራ። ጄኒቪ ድማ ንሮዋን ተመሳሳሊ ነገር ከም እትደሊ ብምዝራብ እሱ ናይ ቤተሰብ ሓላፍነት ከም ዘለዎ ክስምዖ እየ ዝደሊ በለቶ። ትሪንት ክሕግዞ እየ ብምባል ይዛረባ እሞ ንሳ ድማ ብናቱ ጽቡቕ ባህሪ ትማረኽ። ቀፂሎም ኣብ መንጎኦም ዝነበረ ፍቕሪ ንምጥዕዓም ናብ ሓደ ክላስ ይኣትዉ። ነገር ግን ካብ ሮዋን ናይ ስልኪ መልእኽቲ በጽሓ። ናብቲ ገዛ ብፍጥነት ምኻድ ድማ ትሪንት ነቶም ለያቡ ብድፍረት ኣባረሮም። እቲ ፖሊስ ምስ ኸደ ትሪንት እቲ መስኮት ብምስባሩ እቲ ገዛ ድሕንነቱ መስጊኢ ከም ዝኾነ ብምዝራብ ምስኦም ንኽሓድር ይውስን። ብመጨረሻ ኣብ ናይ ጄኒቪ ክፍሊ ደቂሶም ንሪኦም። ንጽባሓይቲ ንግሆ ትሪንት ናብ ኣዲኡ ጆዋን ደው ኢሉ ስለ ዝኾነት ጓል ሓሳብ ንኽትህቦና ድራር ከም ዝመጽእ ይነግራ። ጆዋን ኣብ ሓንቲ ጓል ረጊዑ ብምባል ተሓጐሰት። ጄኒቪ ንግሆ ካብ መድቃሳ ምስ ተስአት ቁርሲ ብምስርሑ ተገረመት። ነገር ግን ሕዚ እውን ኣብ ውሽጣ ዘይተረጋግዐ ስምዒት ኣለዋ። ነዚ ዘስተውዓለ ትሪንት እውን እንታይ ትሓስቢ ኣለኺ? ነገራት ኩሎም ናይ ባዕሎም ግዜ ኣለዎም እዩ ኣጆኺ ይበላ። ጸኒሖም ድማ ኣብ ክልቲኦም ዝነበረ ፍቕሪ የሸንፎም እሞ ስምዒቶም ይኽተሉ። ንግሆ ትሪንት ናብ ሮዋን ብምኻድ ምስ ጄኒቪ ዝጀመሮ ውስብስብ ዝበለ ነገር ንሮዋን ይነግራ። ሮዋን ድማ ኣብ ሓያል ፍቕሪ ከም ዘሎ ትነግሮ። ነገር ግን ትሪንት ብፍቕሪ ከም ዘይወደቐ ይከራኸር። መብዛሕትኡ ርክበይ ንሓፂር ግዜ እዩ ነይሩ፣ ምስ ጄኒቪ ግን ዝተፈለየ ከም ዝኾነ ይነግራ። ንጽባሓይቱ ኣብ ናይ ግሎም ትምህርቲ እናሃለዉ ትሪንት ኣዲኡ ክትረኽባ ከም እትደሊ ይነግራ። ትሪንት ምስኣ ዘለዎ ርክብ ንሓደ ግዜ እንተይኮነስ ቀጻሊ ከም ዝኾነ እዩ ዝኣምን። ጸኒሑ ድማ ጄኒቪ፣ ሮዋን፣ ሜሪን ናብ ወለዱ ሒዝዎም ኸደ። ጆዋን ብፍላይ ሚስ ሜሪን ጽቡቕ ዝበሃል ቅርርብ ብምስራታ ኮታስ ብፍጥነት ምስኦም ምቅርራባ፣ እዚ ድማ ጄኒቪ ኣብ ውሽጣ ዝኾነ ሓሳብ ፈጠረላ። ድሕሪዚ ጆዋን ላብ ናይ ጄኒቪ ክፍሊ ብምኻድ ሓዋና ሓፍታ ካብ መጠን ላዕሊ ብምቕራባ ይቅርታ ሓተተት። ጄኒቪ በዚ ነገር ደስ ከም ዝበላ ብምግላጽ ነገር ግን ምስ ትሪንት ዘለዋ ርክብ ገና ርግጸኛ ስለ ዘይኮነት ጆዋን ድማ ትሪንት ድሕሪ ብዙሕ ዓመታት ንመጀመርያ ግዜ ዘምጽኣ ጓል እንተሃለወት ንስኺ ኢኺ፣ እዚ ማለት ድማ ንዕኡ እንታይ ትርጉም ከም ዘለዎ ገልጺ እዩ ብምባል ተዛረበታ። ሮዋን ኣብ ገዝኦም ናይ ግብሪ ምኽፈል ወረቐት ይረክቡ። ናይ ኣቦኡ መኪና ንምሻጥ ይውስን፣ ሓፍቱ ድማ ትሕግዞ። ጄኒቪ መሓዝኣ ዝኾነ ዳሽ ዝገበረኻሊ ነገር የመስግን ብምባል ምስጋና እናገለጸት እናሃለወት ትሪንት ይመጽእ እሞ ይደፍኦ። ዳሽ ድማ ደገ ወፂኹም ተረዳድኡ በሎም። ጄኒቪ ብትሪንት ከም ዝተናደደት እናገለጸት ዳሽ ጽቡቕ መሓዝኣ ከም ዝኾነና ካልእ ነገር ከም ዘይብሎም ግብሪ ንምኽፋል መኪና ትሽይጥ ከም ዘላ ትነግሮ። ትሪንት ድማ ኣነ ክኸፍሎ እየ ኢሉ ሓሳብ ዋላ እንተቕረበ ጄኒቪ ግን ኣይኾንን በለቶ። ጄኒቪ ትሪንት ናብ ሜዳ ምስ ተመለስካ ትገድፈኒ ኢኻ ብምባል ተዛረበቶ። ነገር ግን ትሪንት ኣብ ሂወቱ ዝነበረ ባዶ ቦታ ከም ዝመልኣትሉ ብምዝራብ የረጋግዓ። ስምዒቶም ብምቅጻሉ ድማ ኣብ ገዛ ዘሎ ገራጅ ውሽጢ ፍቕሮም ይለዓል። ነገር ግን እቲ ኩነታት ምስ ተባእሰ ጄኒቪ መድሓኒት ከም ዘለዋ ብድንጋጸ ትዛረብ። ነገር ግን ትሪንት ዝመጸ ጸገም ሓቢርና ንምክቶ ብምባል የረጋግዓሞ ድልየቶም ይገብሩ። ንግሆ ኣብ እዋን ትምህርቲ ትሪንት ብድንገት ብፍቕርኺ ተሸኒፈ ኣለኹ ብምባል ይዛረባ እና ምስኣ ንምንባር ምስኣ ሂወቱ ንምሕላፍ ድልው ከም ዝኾነ ይነግራ። እቶም ቃላት ድማ ናይ ጄኒቪ ልቢ ይመልኡ እና ብዝገርም ናይ ፍቕሪ ስምዒት ፍቕራ ትገልጸሉ። ልደት መዓልቲ ስጦታ ይወሃውና ጄኒቪ ንኽትምረቕ 3 ወርሒ ተሪፍዋ ዝነበረ ትምህርቲ ከም ትቕጽል የበስራ። ሮዋንና ሜሪን ድማ ብደስታ ዝተመልአ ፎቶታት ዝሓዘ ዓብዪ ፍሬም ይህብዎ። ትሪንት ድማ ናይ ኣቦኦም ዝተሸጠ መኪና ብምምላስ ስጦታ ይህቦም። ንጽባሓይቱ ናይ ትሪንት ዓርኪ ክላይተን ትሪንት ሕዚ ኣብ ሓቀኛ ፍቕሪ ከም ዘሎ ፍቕሪ ለካ ሰብ ይቕይር እዩ ብምባል ይዛረቦ። ናብ መስተ ድማ ሓቢሮም ይኸዱ። ትሪንት ድማ ንጄኒቪ ምስ ክላይተን ከም ዘለና ከም ዘምሲ ብመልእኽቲ ይነግራ። እዚ ከምዚ እናሃለወ ጄኒቪ ጠኒሳ ከም ዘላ እንትሪት ንምንጋር ሃፀይጻ ጽቡቕ ይሆን። ነገር ግን ትጽቢት ምስ ነውሓ ናብቲ ቤት መስተ ኸደት። ትሪንት ድማ ዶና ማሪ ምስ ተባህለት ጓል እናተሰዓዓመ ረኸበቶ። ዋላ እኳ ዓርኪ ከም ዘለተና ክተቋርጽ እንተነገራ፣ ነገር ግን እቲ መስተ ስምዒቱ ንኸይቆጻጸር ገይርዎ ነበረ። ጄኒቪ ጓሉ ጠኒሳ ከም ዘላልና ነገር ግን ርክቦም ኣብዚ ከም ዘቋርጽ ብምንጋር እቲ መስተ ናብ ገጹ ደፊኣት ልኸደት።
ንጽባሕቲ ንጎ ትሪንት እቲ ነገር ንምርዳእ ላብ ጄኒቪ ኸደ ኣምበር እቲ በሪ ብምኽፋት ከኣቱ ከምዘይብሉና ጄኒቪ ብዝገበሮ ነገር ክትዛረቦ ከምዘይትደሊ ትነግሮ። ትሪንት ተስፋ ብዘይምቁራጽ ንጽባሕቱ ነገራት ንምስትኻል ቆሪጹ ይመጽእ። ነገር ግን ብተግባሩ ዝሓዘነ እረዋን ይረኽቦ። ጆዋን ብስራሕ ከሓፊረ ኣለኹ ብዝገበርካዮ ስንኪ ሓፍተይ እናበኸየ ትሳቐ ኣላ ብምባል እቲ ቁልፊ እናብ ኢዱ ወርወረሉ። ንጽባሕቲ ንጎ ትሪንት ቦይኑ እንቅስቃሴ እናገበረ እናሃለዎ ልቡ ክንደይ ዝኣክል ከም ዝተጎድአ ይስምዖና ኣብ ርእሱ ዘሎ ሸኽሚ ከራግፎ ኣይከኣለን። ጸኒሑ ድማ ናይ መኪና ቁልፊ ላብ ናይ ጄኒቪ ገዛ ንምብጻሕ ይኸይድ እሞ ጄኒቪ ካብ መስኮት ነዘይምውዳቕ እናተቓለሰት ይሪኣ ዘልሉ ናብ ውሽጢ ብምእታው ድማ ሓቒፉ እናብ ሕክምና ይወስዳ። ኣብ ሆስፒታል ውሽጢ ንኣምበር እቲ ኩነታት እናረዳእ እናሃለወ ጄኒቪ ነቕሐት ርእሳ ኣዚርዋ ከም ዝወደቐት እና እቲ ህፃን ዳሕና ከም ዝኾነ ይነግራ። ትሪንት ንዓና ንወዱ ዘለዎ ፍቕሪ ብምግላጽ ከም ዘይኸድዓ ብምግላጽ ኣብ ዓይኑ ውሽጢ ዘሎ ሓቂ ተገንዚባ ይቅርታ ትገብረሉ እሞ ፍቕሮም እናብ ቦትኡ ይምለስ። ኣብ ዝቕጽሉ ኣዋርሕ ናይ ጄኒቪ ጥንሲ ዓቢ ትሪንት ድማ ናይ ቤዝቦል ጻወትኡ ተመለሰ። ረዋን እውን ናብ ቬጋስ ሒዝዎ ከም ዝኸደ ንርኢ። ኣብ ዝወግዕ ማእኸል ጄኒቪ ምስቲ ጥንሲ ክንደይ ዝኣክል ጽብቕቲ ምዃና ነጊሩ ሓዳር ንኽትገብረሉ ይነግራ። ኮይኑ ግና ጄኒቪ እቲ ዘረባ ልባዋላ እንተንኸዓ ነገር ግን ጽብቕቲ ብምዃና ጥራሕ እንተይኮነስ እቲ ህፃን ምስ ተወለደ ክንከባኸቦ ከም ዝግባእ ትነግሮ። ሕዚ ካብ ካሊእ ግዜ ብዝበለጸ ህይወቱ ምስኣ ንምሕላፍ ይሃፅፅ። እቲ ፊልሚ ኣብዚ የብቅዕ። እቲ ፊልሚ ከም ተመቸኩም ኣይጠራጠርን። ላይክ ሳብስክራይብ ናይ ድኻምና ውፅኢት እሞ ምግባር ኣይትረስዑታ።